በመስቀል አውሽጥን ወፃን ዝርከቡ ህዝበ ክርስቲያን ኩላትኩም ኤርትራውያን እንኳን ኣብ ዝኹር በዓል መስቀል ጎይታና ኢየሱስ ክርስቶስ ኣርታና ናብፅሐኩምን ዝተባረከ በዓል ይግበረልና ምንም እኳ በዓንተሎ ኩላትኩም ኣዴታት ኣቤ ቤትክን ኮንክን ነዚህ መምህራን ሊቃውንተ ቤተ ክርስቲያን ዘሸብሽብዎ ዘለዉ ብእልልታ ተሰኒዮም እልል በላሎም يوم السلام
መስቀል አብርሃ በከዋክብት አሰርገ ወሰማየ ኩሉ ፀሐየ አርአየ መስቀል አብርሃ በከዋክብት አሰርገ ወሰማየ ተሰሃልከ እግዚኦ ምድረከ ሃሌሉያ ሃሌሉያ ዮም በዓለም መስቀሉ በሰማያት በላዕሉ ወበምድር በታሕቱ ገብረ ሰላመ ለኩሉ ክቡራትን ምእመናንን ምእመናትን ህዝበ እግዚአብሔር ኣብ ቤትኩም ኮንኩም እትከታተልዎ ዘለኹም በአካለ ስጋ ኣብዚ ቅፅሪ ቤተ ክርስቲያን እንኳ ተዘይሃለኹም በአካለ መንፈስ ምሳና ኣለኹም እሞ በረኸት ናይ ጎይታናን መድሓኒናን ኢየሱስ ክርስቶስ በዓለ መስቀሉ ይብፃሕኹም እምበረይ ካብዚ ብምቕፃል ነዚ በዓል እዚ ዝምልከት ኣስተምህሮ ብመምህር ስምዖን በየነ ሓላፊ ስብከተ ወንጌል ዘመንበረ ፓትርያርክ ወሃበና እዩ ጽኒልና ንከታተል ብሩኽ በዓል መስቀል ይግበርልና እግዚአብሔር አሜን አዝባሃለሉ አሜን ክንብል ዕልል አዝባሃለሉውን ናይ ምስጋና ዕልልታ ክንገብር ቅዱስ ነገር እሞ እግዚአብሔር አምላክ የፈጽመና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኩላትና ገጽናን መላ ሰብነትናን በትምህርተ መስቀልነ ማዕትብ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚአብሔር አምላክና ዘፍቅረኩም ንእግዚአብሔር አምላክ ተፍቅርዎ ስድራ እግዚአብሔር በክርስቶስ ክርስቲያን ተሰመኹም አንትሙ ብርሃኑ ለዓለም
نايز عالم زبرهان نسخاتكم يخوم استبهالكم بصو أبونا بيتروس أكاوي منبر زورتودوكس توهدو بيت كريستيان إرترا بصو أبونا لوقاس وانا صحافي قدوس سينودوس بصو أبونا باسيليوس وانا محداري أرتودوكس توهدو بيت كريستيان إرترا مايتوت بيت كريستيان ليقاونت أينت እግዚአብሔር ካህናት ላይካነ ምስጢር ዲያቆናት አንትሙ አልባሲሁ ለክርስቶስ ናይ ክርስቶስ ንጹህ አልባስ ዝተባሃልኩም ምእመናት አውሽጥን አወፃን ኮይንኩም ነዚ ቅዱስ ዕለት ብመርበብ ቴሌቪዥን ትከታተሉ ዘለኹም ኩልኹም ናይ እግዚአብሔር ቤተሰብ ብስም እግዚአብሔር አምላኽና ፍጹም ሰላምታ ይብጻሕኩም ሉል እግዚአብሔር አምላኽና መንፈሳዊ በዓላትናን ሀገራዊ በዓላትናን ብፍርሃት ዘይኮነ ብትብዓት በሐዘን ዘይኮነ በሐጎስ ከነሕልፍ መተካታ ዘይብሎም በዋጋ ዘይትትመን ክብርቲ ሕይወቶም ዝወፈዩ ሰማዕታትና ሉል እግዚአብሔር አምላኽና ዕረፍተ ነፍሲ ይሃቦም በዛ መዓልቲ እዚኣ ሓሚሞም ኣብ ሕክምና ኣብ ማየ ጸሎት ኣብ ገዞም ደቂሶም ዝካታተሉ ዘለዉ ኩላቶም ፈዋሴዱያን መድኃኔ ዓለም ክርስቶስ አምላኽና ፈውሶም ምሕረቱ ይልኣኸሎም ምእመናን ናይ እግዚአብሔር ቤተሰብ ንኣእምሮና ጥበብን ምስትውዓልን ንልብና ኸዓ ሓጎስን ደስታን ዝኾነ ቅዱስ መስቀል በዚ ዕለት እዚ ክቡር በዓል ከነኽብር እንኮለና ነቲ ሃገር ንኹሉ ዓለምን ዘሸግር ዘሎ ተላባይ ሕማም ኮሮና ቫይረስ እናመከትናን እናተኸላኸልናን ክቡር መንፈሳዊ በዓልና ነኽብር ምህላውና ካብ ካልእ ግዜ ብዝተፈለየ ፍሉይ ይገብሮ ሉል እግዚአብሔር አምላኽና ዘመኑ ናይ ሰላም ናይ ፍቕሪ ናይ ሓድነት ገይሩ ሕማምና ቀንጢጡ ሰላሙን ምሕረቱን ልኢኹ ብዝኸበረን ብዝበለፀን ከነሕልፉ ኣብ ዝቕፅል ዓመት ቅዱስ ፈቓዱ ይኹነልና ምእመናን ናይ እግዚአብሔር ቤተሰብ ሐዋርያ ቅዱስ ጳውሎስ ንሰብ ቆላሲስ ክምዕድ እንከሎ ወገብረ መድኃኒተ በደመ መስቀሉ ሉል እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ ኣብ መስቀል ክቡር ደሙ ብምፍሳስ ንዓለም ሰላምን ፍቕርን ምሕረትን ረድኤትን ሃበ እናበለ ኣብ ቀዳማይ ምዕራፍ ፍቕዲ 9 ክሳብ 10 ጽሒፍልና ኣሎ ነዚ ዕለት ዝምልከት እምበር ኣርእስትና እዚ ክኸውን ዝምህርን ዝምዕድን ዝግስፅን እግዚአብሔር አምላኽና እዩ መንፈስ ቅዱስ ልኢኹ ምስትውዓሉን ጥበቡን ክበና ቅዱስ ፈቓዱ ይኹነልና ምእመናን ናይ እግዚአብሔር ቤተሰብ በዓለ መስቀል ሃይማኖታውን ሃገራውን በዓልና ስለ ዝኾነ ሃይማኖታዊ መልእኽቱ በዓለ መስቀል አማጣጽኡን አካብርኡን ከመዩ እንድሕሪልና ነገር ካብ ስሩ ማይ ካብ ጽርዩ ከም ዝብሉ ቅዱሳን አቦታትና ምእመናን ክርስቶስ አምላኽና ኣብ መስቀል ተሰቐለሉ ምኽንያት ስለ ኃጢአትናን ስለ መከራናን ማለት እዩ እግዚአብሔር አምላኽና ብምሕረት ምሉእ ብባህሪኡ ንባህሪኡ ምስጉን አምላኽ እዩ እንተኾነ ግና ሰብን መላእኽትን ክፈጥር እንከሎ ንዕኡ ኣመስጊድና ክብሩ ምእንቲ ክንወርስ ብፍሉይ ነቦና ኣዳም ብዕለት ዓርቢ ንግበር ሰብኣ በኣርኣያነ ወብኣምሳሊነ ኣጋዝቲ ዓለም ስላሴ ከም መልክዕና ከም ምስልና ለባዊ ነባቢ ሕያው ዝኾነ ሰብ ንፍጠር ብምባል እግዚአብሔር አምላኽና ነቦና ኣዳም ብኽብሪ ፈጢርዎ እግዚአብሔር አምላኽና ፈጢርና ጥራይ ዘይኮነ ፍሉይ ክብሪ ስለ ዝሃበና ኣብ ፍሉይ ርስቲ ኸዓ ኣውረሰና ኢሉ ኣብ ኦሪት ዘፍጥረት ምዕራፍ 2 እንድሕሪናዮ እግዚአብሔር አምላኽና ንኣዳም ኣብ ገነት ኤዶም ኣቐመጦ ይብል ብርሃን እምበር ጸልማት ዘይብላ ሓጎስ እምበር ሓዘን ኣብ ዘይብላ ኣብ ገነት ኤዶም ኣቐመጦ እግዚአብሔር አምላኽና ነቦና ኣዳም ኣብ ገነት ኤዶም ምስ ኣቐመጦ ንሱ ኣገልጋሊ እግዚአብሔር አምላኽና ኸዓ ተገልጋሊ ምዃኑ ምእንቲ ክገልጽ ነቦና ኣዳም ትእዛዝ ሃቦ ኢሉ
ወይቤሎ እግዚአብሔር ለአዳም አዳም እምኩሉ እፅ ዝሃሎ ውስተ ገነት ብላ ወእምዕፅ እሰ ዘያሌቡ ሰናየ ወእኩየ ይትብላ በአመት በልዕ ሞተ ትመውት አዳም ኣብ ገነት ዘሎ ኩሉ ፍረታት ንዓኻ ይኹንካ ካብታ ጽቡቕን ክፉኡን ተፍልጥ ኦም ግና ይትብላዕ ካብኣ እንተበሊዕኻ ክትመውት ኢኻ ኢልዎ ምእመናን እግዚአብሔር ኣምላኽና ብትእዛዛቱ እዩ ዝሕልወና ንሕና ትእዛዛቱ ብምሕላዊና ኣብኡ ዘለና ፍቕሪ ንገልጽ ማለት እዩ ኣቦና ኣዳም እግዚአብሔር ኣምላኹና መስገነ ከም መላእኽቲ ቅዱስ ቅዱስ ኢሉ ብዘይ ዕረፍቲ ከምቲ ቅዱሳን መላእኽቲ ዕረፍቶም ምስጋኖኦም ካ ዕረፍቶም ዝኾነ ኣቦና ኣዳም እውን ምስጋኑ ዕረፍቲ ዕረፍቱ ኻ ምስጋኑ ኸይኑ ንእግዚአብሔር ኣምላኹ ምስ ኣዴና ሔዋን ብምዃን ኣብ ገነት ኤዶም የገልግል ነበረ ኢሉ ምእመናን ከምቲ ሐዋርያ ቅዱስ ጳውሎስ ንሰብ ኤፌሶን ክምዕዶም እንከሎ ኣብ ምዕራፍ 6 ካብ ፍቕዲ 10 እንድሕሪናዮ ኢኮነ ቀትልነ ምስለ ሥጋ ወደም ቅልስና ምስ ሥጋን ደምን ኣይኮነን ምስ ኣጋንንቲ ርኹሳት እዩ ከም ተባሃለ ዲያብሎስ ጸላኢና መልክዑ ቀይሩ ኣብተመን ብምሕዳር ንኣቦና ኣዳም ትእዛዝ ኣምላኽ ከም ዘፍርስ ገበሮ ኢሉ ኣቦና ኣዳም ዝተዋህቦ ትእዛዝ ኣፍሪሱ ሓጢአት ምስ ፈጸመ ገነት ንጹሃት ሰባት እምበር ርኹሳት ሰባት ስለ ዘይነብርዋ ገነት ጻድቃን እምበር ሓጥኣን ስለ ዘይቅመጥዋ እግዚአብሔር ኣምላኽና ንኣቦና ኣዳም ብዝገበሮ በደል ካብታ ኸቢርላ ዝነበረ ገነት ኣውፅኦ ኢሉ ምእመናን እግዚአብሔር ኣምላኽና ትእዛዛቱ እንድሕር ሓሊና ጸጋን ክብርን ይህበና ትእዛዛቱ ኸነፍርስ እንከለና ኸዓ ናብኡ ምእንቲ ኽንምለስ መቕፃዕቲ የውርደልና ኣቦና ኣዳምን ኣዴና ሔዋንን ትእዛዝ ኣምላኽ ብምፍራስ ካብ ገነት ክወፅኡ እንከለዉ ኣምላኽና ምሕረት ባህሪኡ ስለ ዝኾነ ይቕረ ምባል ባህሪኡ ስለ ዝኾነ ንኣቦና ኣዳም ተስፋ ድሕነት ሃቦ ኢሉ ኣዳም ተወሊደ ተሰቒለ ሞይተ ኸድሕነካ በሞቴ ወበመስቀሌ እትቤት ዘወከ ኣዳም ብሞተይን ብስቕለተይን ከድሕነካየ ድሕሪ 5500 ዘመን ተወሊደ ከድሕነካየ ብምባል ተስፋ ድሕነት ሂቡ ንኣቦና ኣዳም ካብ ገነት ኣውፅኦ ኢሉ ኣቦና ኣዳም ለባዊ ስለ ዝነበረ ዝገበሮ በደልን ኣበሳን ተረዲእዎ ኣብ ቅድሚ እግዚአብሔር ኣምላኽና እናነበዐ ኣምላኽ ዝኣክል ጎይታ በዲለ ገነት ዝኣክል ቦታ ገዲፈ እናበለ ብሓዘን ብንስሓ ንእግዚአብሔር ኣምላኹ ይልምን ነበረ ኢሉ ኣልቦቱ ካልእ ህሊና ዘእንበለ ብካይ ለኣለ ኃጢአቱ ኣቦና ኣዳም እበልዕ ሰቲ ነይረ መብርዕን መስተን ጐዲልኒ ኢሉ ዝሓዝን ሰብ ከም ዘይኮነ እንታይ ደኣ ኣምላኽ ዝኣክል ጎይታ በዲለ ገነት ዝኣክል ቦታ ገዲፈ እናበለ ኣብ ቅድሚ እግዚአብሔር ኣምላኽና ተስፋ ድሕነት ክፍጸመሉ ይጽሊ ነበረ ኢሉ እዚ ናይ ኣቦና ኣዳም ተስፋ ድሕነት ካብ ወለዶ ናብ ወለዶ ካብ ካህናት ናብ ነቢያት እናተሰጋገረ ኩላቶም ቀዳሞት ኣቦታትና አንሰ ሃይለከ ወነአ ኣድህነነ ኦ ጎይታ ንዓድሕነና ቃልካ ፈጽመልና ተስፋ ድሕነት ካሃበና እናበሉ ካህናት ቀዳሞት መሰዋዕት ኦሪት እናዕረጉ ነቢያት ቀዳሞት ትንቢት እናተነበዩ ሱባኤ እናኣተዉ ተስፋ ድሕነት ይጽበዩ ነበሩ ኢሉ ን5500 ዘመን ዝኣክል ተስፋ ድሕነት እናተጸበዩ ብእምነትን ብትዕግስትን እቲ እግዚአብሔር ኣምላኽና ዝህቦም ተስፋ ድሕነት ይጽበይዎ ነበሩ ኢሉ ምእመናን ትዕግስቲ ውፅኢት ዓወት እዩ ንኹሉ ጉዕዘና ብትዕግስትን ድሕር ከይድናዮ እግዚአብሔር ፍረ ትዕግስትና ክበና እዩ ምሕረት ልማዱ ዝኾነ እግዚአብሔር ኣምላኽና ብቓሉ እሙን ስለ ዝኾነ ከምቲ ሐዋርያ ቅዱስ ጳውሎስ ንሰብ ገላትያ ክምዕድ እንከሎ ገላትያ ምዕራፍ 4 ፍቕዲ 4 ወአመ በጽሐ ጊዜሁ ተወልደ መድህንም ድንግል እቲ ዘመን ምስ ኣኸለ ነቢያ ዝተነበይዎ ትንቢት ምስ ተፈጸመ ዝተቖጸረ ሱባኤ ምስ ኣኸለ እግዚአብሔር ወልድ ጎይታናን መድኃኒናን ኢየሱስ ክርስቶስ ካብ ተለስተ ኣካላት ሓደ ኣካል ካብ እግዚአብሔር ኣብ ናይ ባህሪ ኣቦኡ
ካብ እግዚአብሔር መንፈስ ቅዱስ ናይ ባህሪ ሕይወቱ ከይተፈለየ በሓድነት እናተመስገነ ካብ ቅድስት ድንግል ማርያም አዴና ካብ ስጋ ስጋ ካብ ነፍሳ ነፍስ ወሲዱ ኣብ ማህፀን ድንግል ማርያም አዴና 9 ወርሕን 5 መዓልትን ጸኒሑ ከማና ሰብ ኮይኑ ተወልደ ኢሉ ምእመናን እግዚአብሔር አምላኽና ተስፋ ድሕነትና ምእንቲ ክፍጽመልና ንሕና ብልደቱ ምእንቲ ክንውለድ ከማና ኮይኑ ተወልደ ኣብ ቤተልሔም ተወሊዱ ሕግ መጽሓፋውን ሕግ ጠባያውን እናፈጸመ ዓበየ ይብል ሕግ መጽሓፋዊ ምእመናን ሕግ ግዝረት ሕግ ምንጻህ በዓል ኣብ ኢየሩሳሌም ምኽባር ሕግ ኦሪት እናፈጸመ ዓበየ ኢሉ ሕግ መጽሓፋዊ ሕግ ጠባያዊ እንዘይትእዘዝ ለአዝማድሁ ወለየትእሙ በበህቅ ልህቀ ነዲዩ እናተአዘዘ ነዝማዱ እናኽበረ በብንእሽተይ ዓበየ ኢሉ ክርስቶስ አምላኽና ንዓና ንምድሓን ከምቲ ነቢ ኢሳይያስ ነስአ ደዌነ ወጾረ ሕማመነ ንሱ ንሕማምናን ንመከራና ናብ ዝባኑ ተሰከሞ ከም ዝተባሃለ ካብ መከራ ከድሕነና ንሱ ምእንታና መከራ ተቐቢሉ ካብ ሕማምና ምእንቲ ኸንጽሃና ንሱ ንሕማምና ተሰኪሞ ምእመናን ሐዋርያ ቅዱስ ጳውሎስ እንዘ ኃጥኣን ንሕነ እስመ ውእቱ ሞተ በእንተ ኃጣውኢነ ንሕና ኃጥኣን እንኰለና ንሱ ግና ምእንታና ስለ ኃጢአትና ሞተ ኢሉ ሰብ ስለ ቕኑዕ ሰብ ክመውት ይኽእል እዩ ሰብ ስለ ቕኑዕ ሰብ ዝኾነ ነገር ክገብር ይኽእል እዩ ስለ ሓጥእ ዝመውት ግና ወልሓደ የለን ምእመናን እግዚአብሔር አምላኽና ንሕና ኃጥኣን እንኰለና ምእንታና ሞተ ኢሉ ከምዚ ዝበለ ፍቕሪ አርኢና ኣብ 30 ዓመቱ ኣብ ሩባ ዮርዳኖስ ተጠሚቑ 3 ዓመትን 3 ወርሕን ንሕሙማነ ሥጋ ብተኣምራት ንሕሙማን ነፍስኻ ብትምህርቲ እናፈወሰ እቲ ትንቢት ምስ ተፈጸመ ኣቐዲሙ ዘማራይ ዳዊት ዝበሎ ወወሃብኮሙ ትእምርተ ለእለ ይፈርሁከ ከመ ይድሃኑ እምገጸ ቅስት እቶም ንዓኻ ዘፍቁርኻ ካብ መከራታት ሰይጣን ካብ መከራታት ዲያብሎስ ዝድሕንሉ ትእምርቲ ሃብካዮም ምልክት ሰንደቕ ዕላማ ሃብካዮም ከም ዝበለ ክርስቶስ አምላኽና ኣብ ቀራንዮ ኣብ መስቀል ተሰቕለ ምእመናን ክርስቶስ አምላኽና ንሞትና ብሕይወት ክልውጠልና ቅዱስ ኤፍሬም ሰራዊ ዘዚአነ ሞተ ነስአ ወእንቲአሁ ሕይወተ ወሃበነ ክብርን እግዚአብሔር ይኹኑ ናትና ሞት ወሲዱ ናት ሕይወት ሃበና ኢሉ ሐዋርያ ቅዱስ ጳውሎስ ተሰጥመ ሞት ውስተ መዓት ሞት በዓወት ተሳዕረ ቀዳሞት አቦታትና ከምቲ ኣብ ሮሜ 5 ካብ ፍቕዲ 1 ተጠቒሱ ዘሎ ሞት ብሓደ ኣዳም መፀ ኣብ ኩላቶም ከዓ ነጊሱ ነበረ ዝበደሉን ዘይበደሉን በወሪደ መቃብር ወሪደ ሲኦል ይኣትዉ ነበሩ ዝበደሉን ዘይበደሉን ብሞት ብፍዳ ብመርገም ተገዚኦም ይመላለሱ ስለ ዝነበሩ ክርስቶስ አምላኽና መርገመ ሥጋን መርገመ ነፍስን ሞተ ሥጋን ሞተ ነፍስን ከጥፋአልና ካብ ባርነት ዲያብሎስ ካብ ባርነት ሲኦል ነፃ ኸውፀና ንሱ ኣብ መስቀል ተሰቕለ ኢሉ ምእመናን እግዚአብሔር አምላኽና ዝገበረልና ውዕለት ክንዝክር ያ ቤተ ክርስቲያን ወገብረ ሰላም በደመ መስቀሉ ብደም መስቀሉ ክርስቶስ አምላኽና ሰላም ገበረልና ኢሉ እቲ ንሕና ዝረኸብናዮ ሰላም እንታይ እዩ ምእመናን ዓለም እትበካ ግዚያዊ ሰላም እዩ እግዚአብሔር ዝበካ ግና ዘለዓለማዊ ሰላም እዩ ናይ ነፍሲ ናጽነት ዝረኸብናሉ ካብ ማእሰርቲ ዲያብሎስ ዝተፈታሕናሉ ሰይጣን ዝተሰዓረሉ ትንቢት ተፈጸመሉ ዘርእዛ ሰበይቲ እዚኣ ርእሲ ተመንኪ ጭፍልቕ እዩ ተባሂሉ ስለ ዝነበረ ክርስቶስ አምላኽና ኣብ መስቀል ኮይኑ ንዲያብሎስ ይዕርልና ስለዚ ቅዱሳን ሊቃውንቲ ዝንቱ ውእቱ መስቀል በአማን ዘያቀልል እጹበ በሐቂ ድንቅ ዘበለ ተፋለየ መከራታት አእምሮ ዘይክእሎ ልብ ዘይስከሞ መከራ ዘርሐቀልና በሐቂ መስቀል ይናበሉ
ንእግዚአብሔር ከመስግንዎ ሓዲሮም እዮም እጹበ ያቀልል እናበሉ ድንቅ ዝኾነ ነገር መስቀል የርሕቐልና እናበሉ ስለዚ ምእመናን ሕጂ እውን እግዚአብሔር አምላኽና እሙን አምላኽ እዩ ነዝና አእምሮና ከቢድዎ ንልብና ኸዓ ኣሕዚንዎ ዘሎ ሕማም እግዚአብሔር ከርሕቐልና ቀረባ እዩ ናብ እግዚአብሔር ምቕራብ ግና የድልየና ጸልዩ ከመ ይትባኡ ውስተ መንሱት ኣብ ፈተነ ምእንቲ ከይተኣትዉ ንቑሑን ጸልዩን ስለዚ ምእመናን ክርስቶስ አምላኽና ኣብ መስቀል ኮይኑ ፍቕራዊ ምሕረቱ ገሊጽልና ነቶም ዝሽንክርዎ ዝነበሩ ነቶም ዝቐጥቅጥዎ ዝነበሩ ኣብ መስቀል ኮይኑ ኦ ኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም ኢሉ ምስ ገዛእ ርእሱ ኣተዓሪቕዎም ንሱ ናይ ባህሪ ኣምላኽ እዩ ስለዚ ነቶም ዝበደልዎ ይቕረ ኢልሎም ንዓና ምሕረት ምእንቲ ክምህረና እግዚአብሔር አምላኽና ናይ ቃል መምህር ጥራይ ኣይኮነን ናይ ግብሪ መምህር እዩ ሰማይክሙ ዘተብህለ ለቀደምትክሙ ነቶም ቀዳሞት ኣቦታትኩም ዝተባሃለ ሰሚዕኹም ኣለኹም ኣነ ግን ኣብለኩም ኣለኹ ኢልዎም ጸላእትኹም ኣፍቅሩ ሕማቕ ንዝገብረኩም ጽቡቕ ግበሩ ስለቶም ዝቐትልኹም ጸልዩ ስለዚ ምእመናን ክርስቶስ አምላኽና ካባይ ተመሃርዩ ዝብል ጸላትና ኸነፍቅር ሕማቕ ንዝገብሩና ጽቡቕ ክንገብር ንዝተሸገሩ ክንረድእ ናይ ቤተ ክርስቲያንና ትምህርቲ ናይ ክርስቶስ አምላኽና ትእዛዝ እዩ ኣብ መስቀል ኮይኑ ክርስቶስ አምላኽና ምሕረት ምሂርና ምእመናን እዚ ጥራይ ኣይኮነን መስቀል ሓይልና እዩ ክርስቶስ አምላኽና ኣብ መስቀል ኮይኑ ንጸላይና ዲያብሎስ ይዕርልና ንሕና እምበኣር ምእመናን ብከ ንመውኦሙ ለኩሎሙ ጸርነ ብከ ንመውኦ ለኩሉ ጸርነ ንኹላቶም ጸላትና ንኹላቶም ኣጋንንቲ በኃይል መስቀሊና ንስዕሮም ስለዚኦም ሊቃውንቲ በዚ ትእምርት እዚ በዚ መስቀል እዚ ንጸላይና ዲያብሎስ ንስዕሩ ሐዋርያ ቅዱስ ጳውሎስ ኣብ ቀዳማይ መልእኽቱ ናብ ሰብ ቆሮንጦስ ምዕራፍ 1:18 ንዓና ቃል መስቀል ሓይለ ኣምላኽ ኢሉ ምእመናን መስቀልና ሓይለ ኣምላኽና እዩ ሓይለ ኣምላኽ እንገልጸሉ ትእምርቲ ስለ ዝኾነ ናይ ድሕነትና ምልክት ስለ ዝኾነ ኣብ ቤተ ክርስቲያን ዓመት መጸ እተኽብሮ ዘላ እቲ ክርስቶስ ኣምላኽና ኣብ መስቀል ኮይኑ ዝሃበና ፍቕሪ ምእንቲ ክንዝክር ከምቲ ክርስቶስ ኣምላኽና ኣብ መስቀል ኮይኑ ምሕረት ዝገበረ ንሕና ኸ ንኻልኦት ወገናትና ምሕረትን ይቕሬታን ክንገብር ቤተ ክርስቲያንና በዚ ዕለት እዚ ትምህረና እዚ ጥራይ ኣይኮነን ምእመናን መስቀል ኃጢአትና ዝድምሰሰሉ ሓይሊ እዩ በየማን ክርስቶስ አምላኽና ተሰቂሉ ዝነበረ ጥጦስ ምሉዕ ዕድሚኡ እኳ ብሽፍትነትን ተሕለፎ በቲ ዝረአዮ ተኣምራት ፀሓይ ጸልሚታ ወርሒ ደም ኮይና ከዋኽብቲ ወዲቖም መሬት ከንቀጥቅጥ ምስ ረአየ ተዘከረኒ እግዚኦ በውስተ መንግሥትከ ኢልዎ ኦ ጎይታ ንስኻ ናይ ባህሪ ኣምላኽ ኢኻ ኣብታ ትመጽእ መንግሥትኻ ተዘከረኒ ይቕረበለለይ እናበለ ኣብ መከራ ኮይኑ ምሕረት ለሚኑ ዝለመንካዮ ዘይከልእ ለምኑ ክወሃበኩም እዩ ኩሓኩሑ ክረሓወልኩም እዩ ዝብል ሕያዋይ እግዚአብሔር ኣምላኽና ዮም ትሄሉ ምስለ ውስተ ገነት ኢልዎ ሎሚ ምሳይ ጥጦስ ሎሚ ምሳይ ኣብ ገነት ኣለኻ ኣብ መከራይ ስለ ዝተሳተፍካ ኣብ ሓጎሰይ ከሳትፈካይ ብንስሓ ብፍጹም ልቦና ስለ ዝለመንካ ሎሚ ኣነ ኣብቲ ናይ ዘላለም ሓጎስ ምሳይ ክእትወካ ሎሚ ምሳይ ኣብ ገነት ኣለኻ ኢልዎ ምእመናን በዓል መስቀልና እናኽበርና ተዘክረነ እግዚኦ በውስተ መንግሥትከ ክንብሎ እዩ ዝግባአና ኦ ጎይታ ኣብታ ትመጽእ መንግሥትኻ ዘክረና ሰላምካ ሃበና ኢልና እንተለሚናዮ ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ክዕርፈኩም እየ ጾረይ ቀሊል እዩ ኣርዕቶይ ከዓ ፎኪስ ኢሉ ምእመናን በዚ ዕለት እዚ ጾር ኃጢአት ዝኸበደና ብሕማም ልብና ዝተረበሸ ሓዘን ዝመልእና ናብ እግዚአብሔር ቀሪብና እንድሕር ለሚናዮ ብንጹህ ልብን ኣብ እግዚአብሔር እንድሕር ተመሊስና እግዚአብሔር ኣምላኽና ዝናብ ኣዝኒቡ ናይ ዝናብ ገንዘብ ክፈሉን ዘይብል ፀሓይ አብሪቁ ናይ ፀሓይ ብርሃን ገንዘብ ሃቡን ዘይብል ሕያዋይ እግዚአብሔር እዩ ስለዚ ምእመናን በዚ ዕለት እዚ ምስጢረ ንስሓ ንፍጽመሉ
بعال ناي مسكلنا نخبرنا ناي تطوس نسحا نذكرنا ناي كرسوس أملاخنا محرت نذكرنا ناب እግዚአብሔር بتسفى نقربلو مالتيو ناي بيت كريستياننا ملختي ازيو مؤمنان ሃይማኖታዊ በዓል ክበሃልን كله ازيو بزخونه ግና مؤمنان حجي بيت كريستياننا نز قدوس በዓል እዚ ከተخبرن كلا أماطاጣ ታሪክ አለው حصر بزبل برابعاي ክፍለ ዘመን ንጉስ ቆስጠንጢኖስ ምስ ነገሰ ፍርሃት እግዚአብሔር ዘለዎ እግዚአብሔር ዝሰመረ ንጉስ ስለዝነበረ بمخنيات نقص إلنا عديو نتن 300 عام زاكل أهيداويان زخل مسكال نمدفع حيل مسكال نمرحق قدقات كعيتهم زقبرو تراي زي كوني 300 عام زاكل قحافن رسحاتن النادفو حابي أموز نبرو كعتات تجمر العلاتيو نقص إلاني برديت እግዚአብሔር بفقر እግዚአብሔር تسحيبا نتن 300 عامت تقابيرو زنبره مسكال نموطا بزعلت زي كعتا جميرا እግዚአብሔር አምላኽና አስሚር الله دما بعسرت مقابيت زازيماتو كور مسكال كريستوس አምላኽና نعالم زبره كور مسكال كريستوس አምላኽና ناغاننت زي سعر مسكال سلازوصه بيت كريستياننا زعلت زنا ذكرت داميرا بمقبار ناي نقص إلاني كبرنا ذكرت كبر مسكالنا ذكرت زعلت زي تخبرو مؤمنان على زعلت زي كعتا مسكال تجمرلو على سلازخوني بزعلت زنتاينا نحنا نمهار مسكال مؤمنان ناي أكلاتنا ملكتيو قعاف حاتياتنا أكلاتنا دفين ولو كمن بقلن لبنا أتألميت ولو مؤمنان زمراي داويت فتر ليتا اغزيو لب نصها او እግዚአብሔር ንጹህ ልብ ፍጠረለይ ምሕረት ዘለዎ ልቢ ይቅሬታ ዘለዎ ልቢ ተዓሳ ዘለዎ ልብ ፍጠረለይ ኢሉ ስለዚ ምእመናን ቤተ ክርስቲያንና በዝዕለት እዚ በአበሳን በኃጢአትን ተሸፈነ ልብና በንስሐ ለዊጥና ናብ እግዚአብሔር አምላኽና በይቅሬታ ክንምልስ ቤተ ክርስቲያንና ትጽዋዓና አላ مؤمنان إذا ملقت زي هايمانتاو ملقتك خونن كلو هاجراو ملقتون تايو ندحريلنا بعلى مسكال مؤمنان هاجراو بعلنايو كلاتنا بحدنتن بفقرن كوينا صقمات وجناتنا ناردانا شجرات وجناتنا نادقفنا نحلفو سلازخونه هايمانتاو تراي زي كونه هاجراو بعلنايو مؤمنان إذا علت زي እግዚአብሔር ንሃገርና ጽንዓትን ፍቅርን ሰላምን ክህባ እናጸለና ንሕልፎ ግዜ ስለዝኾነ ሃይማኖታዊ ጥራይ ዘይኮነ ሃገራዊ በዓልና እዩ ህሱ ሰላማ ለሃገር ወጸልይ በእንቲሃ ሀብ እግዚአብሔር እስመ በሰላም ዘአሃ ይከውን ሰላምክሙ ነቢ ኤርምያስ ምዕራፍ 29 ካፍቅድ 7 ድሕሪናዮ ስለ ሰላም ሃገርኩም ጸልዩ نسا سلام انت رخيبا نسخاتكم دما سلام كترخبيكم يلو سلازي እግዚአብሔር አምላኽና نمكوان انتنان نسراويتنان محرتون رديتون كل أخلهم نهاجرنا سلاما فقرن كبلنا قدس فقادي خنلنا مؤمنان إذن عالم ملو تلابع حمام زي شجر زلو كورونا فيروس مكتنا نتوم هيوت نمتراف نهاجرن هزبن تخون هيوت نمتراف ليتن معالتن كي يعرفوا نجزا هيوتهم سويهم حومات نمردا لعلن تحتن زبل زلو سمياويان تعنا እግዚአብሔር አምላኽና ምስጢሩን ጥበቡን ይግለጽልና حكيم ካብ እግዚአብሔር ይምእመናን ስለዚህ حكيم አኽብሮ ይሉ ጥበበኛ ሲራክ አምዕራፍ 38 ፍቅድ 1 ስለዚህ ልዑል እግዚአብሔር አምላኽና ዘመኑ ናይ ሰላም ናይ ፍቅሪ ናይ ሓድነት ዘመን ገይሩ ሰላሙን ፍቅሩን ከውርደልና እዚ ሕማም እዚ ካብ ሃገርናን ካብ ኩሉ ዓለምን ከርሕቀልና ቅዱስ ፍቃድ ይኹነልና ልዑል እግዚአብሔር አምላኽና ስለዚ መሃረናን ዝማዓደናን ክብርን ምስጋናን ንዕይኹኑ ወስብሐት ለእግዚአብሔር ሰላም አብ ወወልድ ወመንፈስ ቅዱስ ወፍቅር አለ እግዝእትነ ማርያም ወጎሰ መስቀሉ ወሀብተ ረድኤት ወትረ ያሉ ምስሌው ምስለ ኩልክሙ
ክርስቶስ ሳሊለነ ማርያም ምሕረተ ወልድኪ ያውፀነ ማርያም ሳሊለነ ማርያም ለለሳቱ ተባረደው ለወልድኪ ንጥዋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት በእንተ ማርያም እምከተማይጸነ እግዚኦ አይር ነፍሰ ኩሎም ክርስቶሳውያን እግዚኦ አምላክ ይምሐረና ተሳለ አምላክ ተሳለና አውደ ዓመትና ይባርከልና ውስጥ መስቀሉ ይትቤዘወና መንግሥትናን ሰራዊትናን ቤት ጠበቀልና በጀሃገሮም ተሓለፈ ሰዋዕትና ገነት መንግሥተ ሰማያት ያርበልና በጣሪና አቡነ ዘበሰማያት መደብና ናብ ምዝዛም ገጺኡ ሕጂ እምበኣር በቲ ወፂእ ዘሎ መርሃ ግብሪ መሰረት ብፁዓን ኣቦታት ንዳሜራ ብኣርባዕተ መኣዝን ባሪኾም ክውልዕዎ እዮም። ስለዚ ሰብ መስቀል ዝሓዝኩምን ዝለበስኩምን ምርሕዎም ኢኹም። መስቀል ብርሃን ለኩሉ ዓለም መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መሰረተ ቤተ ክርስቲያን መሰረተ ቤተ ክርስቲያን መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መሰረተ ቤተ ክርስቲያን መሰረተ ቤተ ክርስቲያን መሰረተ ቤተ
ሕራይ ባርኹ ኣለዉ ብፁዕ ኣቦና ምስ ብፁዓን ኣቦታት ኮይኖም ብሓባር ዳሜራ በ4 መኣዝን ይባርኽዎ ኣለዉ። ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك سبحان والكبر لثالوث قدوس إلى الأروي كل وجه يزيني وزلفني ولا علم علم آمين. بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين. ومنفس قدوس أري كل وجه يزيني وزلفني والعالم أعلم بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين. آب وولد ومنفس قدوس أري كل وجه يزيني وزلفني ولا أعلم أعلم آمين. بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك سبحات والكبر لثالوث قدوس يدلو روي كل وجه يزيني وذلفني والعالم أعلم هي نسجد كلنا هي نسجد كلنا حبقوم اقرأ زينا حبقوم اقرأ زينا حبقوم اقرأ زينا حبقوم اقرأ زينا هي نسجد كلنا هي نسجد كلنا حبقوم اقرأ زينا حبقوم اقرأ زينا حبقوم اقرأ زينا حبقوم اقرأ زينا هي نسجد كلنا هي نسجد كلنا حبقوم اقرأ زينا حبقوم اقرأ زينا ما سبق
አይበን አስተበቆ ለዕፀ ቅዱስ መስቀል ጽና ስልጣን ወኃይል ወልል የመልክ ወአምሳል መልክዓ በትሩ ለአሮን ካህነ ጽላሎቱ አምሳል በትረ አሮን ሰረጸት ወፈሬት ከርካ ዘእንበለ ተክል ዘትቀውም በአፍአ እያድሃነ ጻድቀ ወኢበዘወት ኃጣ እስመ አልባቲ ክሂል ወኢመዊአ መስቀለ ክርስቶስ ቤዛነ ዋይልነ አጋዘ ጻድቃነ ወኃጥአነ እምግብርናተ ሰይጣን ጸላኢነ ነሲኦ ስልጣነ እምኀበ እግዚአብሔር አምላክነ ልዩ ቅድመ መስቀልም ኩልክሙ መሃይምናንም ዘትሕዝዋ በየማንም ወትክህድዎ ለሰይጣንም እስመ ተቀደሰ በደመ ክርስቶስ መድኅን ኦራንተ ስብሐት ወክቡራ ተጸመ መስቀል ወክቡር ለክብረ ዝንቱ መስቀል ክርስቶሳውያን ንስግድ በፍርሃት ወበርአድ ኪያሁ ፈጣሪ ህላዌ ወልድ እስመ ቀደሶ በደሙ ዋኮ በደመ ባይድ በመልዕልተ ዝንቱ መስቀል አመሞተ መለኮት በትስብእቱ ትስብእትሰ መለኮቱ ኢተፈልጠ ወኢተተሰሐ ቦቱ በበትረ ዝንቱ መስቀል ሐዋርያቲሁ ለዘሞተ እንዘ ይገብሩ መንክራተ ሰደዱ አጋንንተ ወሰበሩ ጣዖታተ በእንተ ዝንቱ አዘዙ መምህራነ ቅዱስ ወንጌል አምሳለ ፈጣሪ ልዑል ንስግድ ለመስቀል ወለማርያም ድንግል ለማርያም እስተዘን ሰግድላቲ እስመ ነስአ ስጋ እምስጋሃ እግዚአብሔር ፈጣሪሃ ወረከብነ ንህነ መድኃኒተ እምኔሃ ለዕፀ መስቀልሂ ከመተናገርነ ቅድመ ላሌሁ አንጠብጠበ ደመ ቃል ኢ ሃማሚ በባሕርየ ሥጋ ዝሃመ ለሉ ክልኤቱ ፍጡራን ስብሐተ ፈጣሪ ለልዎሙ እስመ ተአረዩ በክብሮሙ ይእዜኒ ዘልፈኒ ወለዓለመ ዓለም ሊቃውንት ቤተ ክርስቲያንና ቀጽሉት ሸብሸቦ ጋዊ አንግ ገይዘ ብሲ ዘስሙ ኪራኮስ አረጋዊ አንግሃ ገይብሲ ዘስሙ ኪራኮስ ዘጣን አንጸረ ሰገደጢስ በጎልጎታ ዘደመ
አይሁድ ዮም ተረክበ ዕፀ መስቀል ዘዕጣን አንጸረ ሰገደ ጢስ በጎልጎታ ዘደፈኖ አይሁድ ዮም ተረክበ ዕፀ መስቀል አረጋዊ አንግሃ ገይሰ ብእሲ ዘስሙ ቺራኮስ አረጋዊ አንግሃ ገይሰ ብእሲ ዘስሙ ቺራኮስ ዘዕጣን አንዘረ ሰገደ ጢስ በጎልጎታ ዘደፈኑ አይሁድ ዮም ተረክበ ዕፀ መስቀል ዘዕጣን አንዘረ ሰገደ ጢስ በጎልጎታ ዘደፈኑ አይሁድ ዮም ተረክበ ዕፀ መስቀል አረጋዊ አንግሃ ገይሰ ብእሲ ዘስሙ ቺራኮስ አረጋዊ አንግሃ ገይሰ ብእሲ ዘስሙ ቺራኮስ ለዳሜራ ሐንሳብ ዘዕጣን አንዘረ ሰገደ ጢስ በጎልጎታ ዘደፈኑ አይሁድ ዮም ተረክበ ዕፀ መስቀል ዘዕጣን አንዘረ ሰገደ ጢስ በጎልጎታ ዘደፈኑ አይሁድ ዮም ተረክበ ዕፀ መስቀል አረጋዊ አንግሃ ገይሰ ብእሲ ዘስሙ ቺራኮስ አረጋዊ አንግሃ ገይሰ ብእሲ ዘስሙ ቺራኮስ ዘዕጣን አንጸረ ሰገደ ጢስ በጎልጎታ ዘደፈኑ አይሁድ ዮም ተረክበ ዕፀ መስቀል ዘዕጣን አንዘረ ሰገደ ጢስ በጎልጎታ ዘደፈኑ አይሁድ ክቡራን ሊቃውንት ሰዓታት ናይቲ ፕሮግራም ወይ መርሃ ግብሪ ተፈጺሙ ስለ ዘሎ ካብዚ ብምቕጻል ነዚ በዓል እዚ ብድምቀት ንምብዓል ኩላትኩም ዝተሳተፍኩም ኣካላት መንግስቲ
ጸጥታን ፖሊስን ምምሕዳር ማዘጋጃ ቤትን ከምኡውን በዚ ዕለት እዚ ከም ተቀዲምና ዝበልናዮ ሚኒስትሪ ዜና ነዚ ዕድል እዚ ብምሃብ ኩሉ ኣብ ቤት ኮይኑ ብመንፈስ ስጋ ብመንፈስ ነፍሲ ምሳና ክሳተፍ ብምግባሩ ንሚኒስትሪ ዜናን መሳርሕቱን አዚና በስም ቅዱስ ሲኖዶስ ነመስግናልና ብፁዕ አቦና አቡነ ሉቃስ መኽርን ማዕዳን ከውናም ናይ መፈጸምታ በዓል ክኸውን እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ህዝበ እግዚአብሔር፣ ክቡራት ሊቃውንትና ካብቲ ማሊ ፍርቂ ለይቲ አትሒዝኩም ሰዓት እዚ ዝጸለኹሞ ጸሎት زارج مسوائتنا عالم سلام نعلم هدات نعلم قثاني زورد يقولنا خبران حزب እግዚአብሔር خبران حزب ኤርትራ ውሽጥና ወጻእን ዘለኹም ዝለም ማዓንቲን ነብዕሎ ዘለና በዓል ብኽብር መንግስትና ናይ ሓቂ ዘሕጉስን ዘደስትን እሞ አገገዛኹም ኮንኩም ተሐጉስኩም ተደሲትኩም ክትኮኑ ተስፋ ንገብር እዚ ተገይሩልና ዘለው ሌታ ናይ በሓቂ ኣብ ዓለምና ትርእይወለኹም ክንደይ ዶክተራት እዮም ዝኸዱ ዘለው ክንደይ ሙዚቃውንቲ እዮም ዝጠፍኡ ዘለው ዘምሃርዎም ንዓበታት ክሰርሑ ተባሂሎም ዝጠፍኡ ዘለው ሕዳታ ይኮንን እዮም እግዚአብሔር አምላኽና ግድ ቅዱስ ፈቃዱ ኮይኑ ተምቅሎም ሰዋዕና እዮም ሰዋዕትና ክንደይ ጀጋነ ሰዋዕና እዮም ስይኸልኩም ኢልና መስለለው ፈጣሪና ናይ በሓቂ ኣብጽብቀልና ዝህይ መንግስትና ዝገብሮ ዘሎ ስራሓት ድማ ንህይወትናን ንድሕንነትናን ዝኸውን ዳንበር ካለ ኣይኮነን እዩ ስለዚ ህይውን በህይውን ክሳዕ ዝሕማም እዚ ዝዓትት ከምቲ ዝወሃበና ዘሎ ትእዛዝን መንገድን ተዳፈጺምና ሙሉእ ሰላም ክረክብ ሙሉእ ድማ ሓደ ኸይተነቀሰና ድማ ኳንንትና ይኹን ሊቃውንትና ይኹን ህዝብና ይኹን ደኳትርና ይኹን ናይዞም ሃገር ሓለውቲ ዘለው ህዝብና ድማ ናይ በሓቂ ሓደ ኸይትንከፈና እዩ ዝግበረልና ዘለው ሌታ እሞ እዚ ነገር እዚ ሓጎስ ደዓ ክስምዓና ኣለዎ ናይ በሓቂ ዝተገይሩልና ዘሎ ኣብ በቤትና ኮይና ብሓጎስን ብደስታ ነብዒልናዮ ስለ ዘለና ንመንግስትና ደጊምና እንደጋጊምና ነመስግን ንብህይውን እንተደኣ ኮይኑ ዝሕማም እዚ ክሳዕ ዝጠፍአልና ዝሕማም እዚ እግዚአብሔር አምላክ ምሕረቱ ክሳዕ ዝልእኸልና እቲ ዝወሃበና ትእዛዝን መንገድን ንህይወት ዘይቲ መተካእታ ዘይብላ ህይወት ስለ ዝኾነት ንህይወትና ስለ ዝኾነ ድማ ካብ ሊቃውንትና ይኹን ካብ ደኳትርና ይኹን ካብ ሰብ ስልጣን መንግስትና ይኹን ሓደ ክጎድለና ስለ ዘይንደሊ ዘለና እግዚአብሔር አምላክ ሙሉእ ሰላምን ሙሉእ ምሕረትን ክሳዕ ዝገብረልና እቲ ተወሂብና ዘሎ ትእዛዝን መንገድን አኽቢርናን ሓሊናን ናይ ዘለዓለም ህይወት ክንወርስ ድማ እግዚአብሔር አምላክ ቅዱስ ፈቃዱ ይኹነልና ሕማሙ ቀንጢጡ መዓቱ ቀንጢጡ ምሕረቱ አውሪዱ ንሃገርና ከምቲ ዘላቶ ሰላምን ጥዕናን ሙሉእ ክገብረልና ነተን መከራን ስቃይን ወሪድወን ዘሎ ዓለማት ድማ እግዚአብሔር አምላክ ምሕረቱ ክልኸለም ድማ ንኩሉን ዓለም ኩሉ ጸልይ ዝብለና እሞ ናይ በሓቂ ንሕና ጥራሕ ዘይኮነቶም ኣብ ዓለም ዘለው ፈተና ወጢቆም ዘሎ ድማ ጸሎት ጌርና ናብ አምላኽና እግዚአብሔር አምላኽና መሓሮም ይቅረበለሎም ናይ በሓቂ ዝወሪድዎም ዘሎ ስቃይን መከራን ሓደ ተረፍ ዘይብሎም ገዛ ዓጽዮም ዝኸዱ ዘለው ነዚኣቶም ድማ ክንልምንን ክንስእልን ኣለና ከምኡ ከይኾነና እዩ መንግስትና ዝጋደሉ ዘለው ሰራዊትና ዝጋደሉ ዘለው ለይትን መዓልትን ድቃሲ ኢኖም ንህዝቦም ኣይትተኣከቡ ከምዚ ኣይትበሉ ዝብል ዘለው ሓደ ሰብ ኣሽሓት ህዝቢ ዘጥፍእ እንተደኣ ኮይኑሲ ናይ በሓቂ ነዚ ዘይንልብመሉ ስለምንታይ እዚ ክመፀና ምዃኑ ፈሊጥና ድማ ትእዛዝ ክንፍፅም እንተደኣ ክኢልና እግዚአብሔር አምላኽና ድማ ተብሉ ምሕረቱ ክሰደልና እሞ እግዚአብሔር አምላኽና መንግስትና ሰራዊትና ህይወት ጠብቀልና ሃገርና ይባርከልና ምድርና ይቀድሰልና ናይ ዘለዓለም ህይወት ኣብ ዓለም እዚ ብሰላምን ጥዕናን ሓሊፍና ኣብታ ናይ ዘለዓለም ህይወት ድማ ንኩሉ ዓለም ዘዳለወ አምላኽና ድማ ኣብታ ናይ መንግስቱ ከብርሰና ቅዱስ ፈቃዱ ይኾነና ኣውደ ዓመትና ተባርከ ተቀደሰ ኣውደ ዓመት ገበርና ዓለም ሙሉእ ተሓጒሱ ዘሎ ድማ ኣብቲ ናይ ሓጎስ ዓለም ዘየለው ድማ ሓጎስን ደስታን ከውርደሎም እግዚአብሔር አምላኽ ምሕረቱ ክልእኸሎም ጸጋኡ ክልእኸሎም መዓቱ ክንጥጠሎም ድማ ጸሎትና ይኩልና እሞ እግዚአብሔር አምላኽና ጸሎትና ይስማዓና እግዚአብሔር አምላኽና ይቀበለልና እግዚአብሔር አምላኽና መንግስትና ሰራዊትና በህይወት ይጠብቀልና ሃገርናን ሰራዊትናን ይሐልወልና ይፍታህ ወይስረይ ይህድይ ወያንጽህ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰሪያ ኃጢአት ደምሳሴ አበሳ ወልዱ ለብሩክ ስልጣነ ዘዋሞሙ ላዊነ ሐዋርያት በደሙ
ዘሰረየ ኃጢአት ዓለም ይስረይ ለክሙ ኃጢአትክሙ አንቱ አበዊ ቀሳውስት ወኀበየ ዲያቆናት አግብር በአይማት ኩኑ ብትሃነ ወፀሃነ ይረስየኒ ይረሲኩም በአሁን ለመንፈስ ቅዱስ ጊዜ መሐረነ እንበል 12 ጊዜ በዛሃለፈ ስርየት ወዘይመጽእ በእንተ ይትናራ መሐረነ እንበል ናይ ሰላም ምልክቱ ርኢኹም ድማ ዳሜራና ድማን ምስራቅ ወጢቃላ ሙሉእ ሰላም መፀጋን ከም ዘለና ንፍለጥን ንረዳእን ናባና ናብ ምስራቅ ፀሓይ ናብቱ ዘለዓለም ብርሃን ዝህብ ኣምላኽ ወዲቓትልና ኣለዎም ሙሉእ ሰላም ይግበረልና ሰራዊትና ድማ ድኻምኩም ዋጋ ድኻምኩም ይሃብኩም መንግስትና ድማ ከምዚ ገይሩ ዘኽበረ ድማ እግዚአብሔር ክብሪ ይሃበልና ይብሉ ኣለዉ ቅድስቲ ቤተ ክርስቲያን ትብለላ ክብራ ሊቃውንትና ድማ ደስ ይብልና ይብሉ ኣለዉ ናይ ብሓቂ ተገይሩና ዘለዉ ውለታ ዓብዪ ውለታ የቐኒየልና ይብልኹም ኣለዉ ይቐኒየልና መንግስትና ንዓመታ ከምዚ ዋን እዚ የብፅሐና እግዚአብሔር ብሩኽ አውደ ዓመት ግብረልና ያብፅሐነ አመ ከመ ዮም ያብፅሐነ አመ ከመ ዮም ያብፅሐነ አመ ከመ ዮም ያብፅሐነ አመ ከመ ዮም አመ ከመ ዮም አመ ከመ ዮም እግዚአብሔር አመ ከመ ዮም አመ ከመ ዮም እግዚአብሔር ንዓመታ የብፅሐና ጐይታ ንዓመታ የብፅሐና ጐይታ አሜን ንዓመታ የብፅሐና ጐይታ ንዓመታ የብፅሐና ጐይታ ከምዚ ንዓመታ ከምዚ ንዓመታ የብፅሐና ጐይታ ከምዚ ንዓመታ ከምዚ ንዓመታ የብፅሐና ጐይታ ሰላሙ ይሁ እግዚአብሔር ንዓመታ ብሰላም ብሓጐስ የብፅሐና ያብፅሐነ አመ ከመ ዮም አሜን ያብፅሐነ አመ ከመ ዮም ያብፅሐነ አመ ከመ ዮም አሜን አመ ከመ ዮም አመ ከመ ዮም እግዚአብሔር አመ ከመ ዮም አመ ከመ ዮም እግዚአብሔር ንዓመታ የብፅሐና ጐይታ አሜን ንዓመታ የብፅሐና ጐይታ አሜን ንዓመታ የብፅሐና ጐይታ አሜን ንዓመታ የብፅሐና ጐይታ ከምዚ ንዓመታ ከምዚ ንዓመታ የብፅሐና ጐይታ ከምዚ ንዓመታ ከምዚ ንዓመታ የብፅሐና ጐይታ ያብፅሐነ አመ ከመ ዮም አሜን ያብፅሐነ አመ ከመ ዮም ያብፅሐነ አመ ከመ ዮም ያብፅሐነ አመ ከመ ዮም አመ ከመ ዮም አመ ከመ ዮም እግዚአብሔር አመ ከመ ዮም አመ ከመ ዮም እግዚአብሔር ንዓመታ የብፅሐና ጐይታ አሜን ንዓመታ የብፅሐና ጐይታ ንዓመታ የብፅሐና ጐይታ
نعمتا يبصحنا ويتا كمزي نعمتا كمزي نعمتا يبصحنا ويتا كمزي نعمتا كمزي نعمتا يبصحنا ويتا تبارك تقدس بعالي قبر لنا እግዚአብሔር